ሰላም ዝኸበርኩምን ዝኸበርክንን ኤርትራውያን፣ ኣብ ርሑቕን ኣብ ቀረባን ዘለኹም ኩልኹም፣ ሽመይ ክብራ ተኽለ ይበሃል። መቐማጠይ ኣብ ኣሜሪካ። God bless America። ኣነ ክብሎ ደልየ ዘለኹ ንኹላትና ብሩህ እንድዩ፣ ንኹሉ ህዝቢ ኤርትራ፣ ናይ ብሓቂ ኤርትራዊ እንድሕር ኮይኑስኒ፣ እዚ ኩሉ ዝካየድ ዘሎ ብሩህ እዩ ንኹሉ። እዚ ኩሉ ዝካወን ዘሎ ብሩህ እዩ ንኹሉ። ግን ሓንቲ ክሰዳ ዝደሊ መልእኽቲ ኣላ። እሳ ኸዓ ናይ መን እያ መስለኩም? ነቶም ንሕና ንሱ፣ እሱ ንሕና ዝብሉ ኣካላት ኤርትራውያን ናይ ብሓቂ እንድሕር ኮይኖም፣ ኣብዚኣ እዋን እዚኣ እቲ ንስኹም ትብልዎ ዘለኹም ንሕና ንሱ፣ እሱ ንሕና ትብልዎ ዘለኹም፣ እሱ ደኣ መሱ ኣይከሰርናን ኢሉ እንድዩ። ኣይከሰርናን ስለ ዝበለ እቲ መልሲ is right there። ካብ ንሕና ንሱ፣ እሱ ኸዓ ንሕና ንብል፣ ንሕና ምስ ህዝብና፣ ህዝብና ምሳና ትብል ጭርሖ ሒዝና ንበገስ። ህዝብና ጠፊኡ። ናይ ኢሳያስ ዕላማ እንታይ እዩ? ንህዝቢ ኤርትራ ምጽናት። ንህዝቢ ኤርትራ ሓልዮት እንተዝህልዎ ነይሩ፣ ተጋሩ ካብ 3 ሚልዮን ዘይነበሩ ሕጂ 15 ሚልዮን በጺሖም ኣለዉ። ንሕና ኸ ክንደይ በጺሕና ኣለና? ንሕና ንኸይድ ንታሕቲ፣ ንሶም ንላዕሊ እዮም ዝኸዱ ዘለዉ። ኦኬ፣ ክንወልድ ኣይከኣልና፣ ክንዘምት ኣይከኣልና፣ ክንመሃር ኣይከኣልና፣ ኣሰይልና ክንድቅስ ኣይከኣልና። ህዝቢ ኤርትራ ፋሕፋሕ ኢሉ ኤቭሪዌር ፋሕፋሕ ኢልና። ሕጂ እዋኑ ኣይኮነን ንሕና ንሱ፣ እሱ ንሕና። ሕጂ እዋን ንሕና ምስ ህዝብና፣ ህዝብና ምሳና እዩ ዘሎ እቲ እዋን። ኣንታ ኤርትራዊ፣ ብፍላይ መንእሰይ፣ እዛ ሃገር እዚኣ የሕዋትኩም ኣምፅኦምልኩም፣ ኣቦታትኩም ኣምፅኦምልኩም፣ ኣባሓጎታትኩም ኣምፅኦምልኩም። ንሕና ንሱ፣ እሱ ንሕና ዝበሃል ቃል ረስዕዎ። ንሱ መሊስልኩም እዩ፣ ኣይከሰርናን ኢሉኩም። ከሲርና እባ፣ ከሲርና። ምኽሳር ጥራይ ድዩ? ግን ከሲርና፣ ግን ዓድና ኣረኪቦምና። መንእሰይ፣ ቴክ ኦቨር። ሕጂ ትፃወተሉ ግዜ ኣይኮነን። ሕጂ ናይ ኣሽካዕላል ግዜ ኣይኮነን። ናይ ኣሽካዕላል ግዜ ኣየሕለፍናን ኤርትራውያን። ካብ ንውለድ ኣትሒዝና ኣብ ቃልሲ፣ ስጋብ ሕጂ ኣብ ቃልሲ ኣለና። መንእሰይ ተለዓል፣ ኣጆኻ። እቶም ተሰውኡ ኣቦታትኩም፣ ሓቦታትኩም፣ ኣባሓጎታትኩም እኳ ከምዚ ሕጂ ዕድመ ዘለኹሞ ካባኹም ዝንእሱ እዮም ነይሮም፣ ተሰዊኦም። ጓል ኣይሰዓሙን። ከይዶም ተሰዊኦምልኩም። ቅድሜኻ ኣብ ግንባረይ ክውቃዕ እየ እንዳበሉ ቅድሚኦም፣ ኣብ ቅድሚ ብጾቶም ኣነ እየ ዝስዋእ፣ ኣነ ኣብ ግንባረይ ክውቃዕ እንዳበሉ ከይዶምልኩም እኮ። ኣበይ ኣለኹም? ተለዓል፣ ተለዓል መንእሰይ። ሃገር ናትካ እያ። እስኻ ኢኻ መሪሕ፣ እስኻ ኢኻ ክትመርሕ ዝግባኣካ። ኣይትዓሹ። ኣይትቀሸሽ ብኢሳያስ። ኢሳያስ ክኸይድ እዩ። ኢሳያስ ክኸይድ እዩ። ሃገር ግን ንዘለኣለም ናትኩም እያ፣ ንዓኹም እያ ክብሎ ዝደሊ። ኤርትራዊ፣ ከምቲ ታሪኽ ዝሰርሑ ኣቦታትኩም ታሪኽ ስርሑ። ካብ ጸላኢ ብረት እንዳወሰዱ እዮም ሃገር ኣምፂኦምልኩም። ሓንቲ ሃገር ዝሓገዞም የለን። ብደሞም ብዓፅሞም ኣምፂኦምልና ዓድና። ሕድሪ ገዲፎምልና። እዛ ሕድሪ እዚኣ ከዓኒ ከነኽብር ኣለና። ንሕና ዝነብር ሰብ የለን፣ ሃገር ግን ንኩሉ ግዜ እያ። መንእሰይ ተለዓል፣ መንእሰይ ተለዓል። ተተላዒልካ ኣነ ኣለኹ፣ ከማይ ኣሎ። ኩላትና ኣለና። ኩሉ ኤርትራዊ፣ ናይ ብሓቂ ኤርትራዊ ኣሎ። This is the time. This is the time. ካይወዓልና ከይሓደርና ንሕና ክንብገስ ኣለና። ሞት ተመፂኣ ከዓ ትምፃእ፣ ትምፃእ። ታሪኽ ትገድፍ። ሃገር ግን ኣይትመውትን እያ፣ ኣላ ኩሉ ግዜ። ካብ ኢሳያስ እንታይ ትፅበ ኣለኻ? ካብ ኢሳያስን ብፆቱን እንታይ ትፅበ ኣለኻ? የንፅፈና እዩ ዘሎ፣ የፅንተና። ኤርትራዊ ዝበሃል ክጠፍእ እዩ ዝደልዮ ኢሳያስ። ኤርትራዊ ኣይደልን እዩ ኣብ ቅድሚ ዓይኑ ኢሳያስ። ካብ ቀደም፣ ካብ ቀደም፣ ካብ ቀደም። ኢሳያስ ሓሳዊ እዩ። ኢሳያስ መዳናገሪ እዩ። ኢሳያስ ብሓንጎልና ይፃወተልና ነይሩ፣ ስቲል ይፃወተልና ኣሎ። ሕጂ ግን ተባራቢርና። ንሕና ምስ ህዝብና፣ ህዝብና ምሳና ሓንቲ ኣካል፣ one heart, one mission ክንከውን ኣለና። This is the time. This is the time. ኣይተዓሹ። ክብራ ይበሃል፣ ኣብ ኣሜሪካ ይቕመጥ። ዝኾነ ነገር፣ ዝኾነ ነገር ብሃገረይ ዝመፅእ፣ ሃገረይ፣ my sweat, blood and tears. Our sweat, blood and tears. Our country, our loved country, Eritrea. ትቕደም። God bless Eritrea. God bless Eritrean people. We still gonna fight.